ይከኣሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ይከኣሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ፣ ንጭራስ ፍጻሜ ዘየላዝብ፣ ይከኣሎ ኸደ ብዘበዘብ፣ ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። መደብና መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ሰላም እዩ። ንሰላም ዝኸበረ ዋጋ ዝኸፈለትሉ ኸኣ ህዝብና ህዝቢ ኤርትራ እዩ እሞ፣ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም ሰላም። ከመይ ቀኒኹም? ከመይ ኢልኩም ኣለኹም? እምበኣር ናይ ሎሚ ምሸት ኣርእስትና ከምዚ ገይረያ ዘለኹ እንታይ እያ ትብል? ሸያባት እምበር ለባማት ዘይብሉ መራኸቢ ብዙሃን እያ ትብል ኣርእስትና። ስለዚ ንዓሻ ደርጓሓሉ ክንደይናይ ከይፈልጦ፣ ንለባም ኣምተሉ ክንደይናይ ከይስሕቶ ኸኣ ዝበሃል ኣሎ። እቲ ምስላ ኣቦታትና መጽሓፍቲ እንድዩ። ስለዚ ሕጂ በዚ ምስላ ገይረ ንሎም መዓንቲ ወይ ከኣ ንሎም ምሸት ጀባእ ክብለኩም እየ። ስለዚ እምበኣር እንታይ ኣነ ኩሉ ግዜ ናተይ ባህሪ መጀመርያ መጀመርያ ክገልጾ ኣለኒ፣ ድሕሪ ምስ ምግላጽ ከኣ ናትኩም ርእይቶ ክህበኩም እየ ማለት እዩ። ስለዚ ቅድሚ ኣብ ርእይቶ ምብጻሕ ጭራቕ ምራቕ ከይንብል ሓደራኹም። ካልኣይ ኣብዚ ገዛ መጺኻ ርእይቶኻ ምሃብ ደኣ እምበር ምጽራፍ ሓደ ካብቲ ዝጸልኦ ባህሪ ስለ ዝኾነ ጸርፊ ዝበሃል የለን። ብዛዕባ ከምኡ ኢና ከኣ ክነምስለሙ ማለት እዩ። ስለዚ እምበኣር ናይ ሎሚ ምሸት መደብና ሸያባት እምበር ለባማት ዘይርከቦ ክንብል ከለና ከመይ ማለት እዩ? መሰረቱ እዚ መራኸቢ ብዙሃን እንታይ እዩ? መራኸቢ ብዙሃን ጠቕሙ ዶ ይበዝሕ ጉድኣቱ? ሕጂ መራኸቢ ብዙሃን ኣጠቓቕማኸ የድልዮ ድዩ? ኣጠቓቕማ የድልዮ እንድሕር ኮይኑ ከመይ ጌርና ክንጥቀመሉ ኣለና? ስለዚ እዚ እንድሕር ኮይኑ እንታይ እዩ ኣብዚ መራኸቢ ብዙሃን ሓደ ዓቢ ሰብኣይ ትሪኦ፣ ሓንቲ ዓባይ ሰበይቲ ትሪኣ፣ ሓደ መንእሰይ ትሪኦ፣ ሓንቲ ቆልዓ ትሪኣ፣ ኩሉ እንታይ ኮይኑ የለን። እቶም ዓበይቲ ኸኣ ሽበት ዘር ደበልና ኮይንና ልቢ ግን የለን። ስለዚ እዚ መራኸቢ ብዙሃን እንታይ እዩ? እንትርፎ ሸያባት ለባማት ዘይርከቦ ኢለ እየ ንሎሚ ምሸት ኣርእስቲ ሂበ ዘለኹ። ስለዚ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ እንታይ እዩ እቲ ሸያባት እምበር ለባማት ዘይብሉ ዝብል? ለባም እንታይ እዩ ዝገብር? ለባም ንዝጠፍአ ሕብረተሰብ ወይ ንዝጠፍአ መንእሰይ፣ ንዝተጋገየ መንእሰይ ወይ ከኣ ንዝሓረቐ መንእሰይ ኣዝሒሉ፣ ኣረዲኡ፣ ኣንቂሑ፣ ወዲቡ፣ እንታይ ይገብር? ከም ብሓድሽ ሰሪሑ፣ ኤርትራዊ ኤርትራዊ ስጋዕ ድጨኑ እዩ ዝገብር። ሕጂ ናትና ጥራይ ኢና ንገብር ንሕና። ናይ ካልኦት ሃገር ብዙሕ ኣይግድሰናን እዩ። ስለዚ እዚ እንድሕር ኮይኑ ናይ ሎሚ ምሸት መደብና ኩሉ ግዜ እንታይ እዩ? እዚ መራኸቢ ብዙሃን ግን ናይ ብሓቂ ከምዚ ንሕና ንደልዮ ዘለና ሸያባት እምበር ለባማት ከ ኣለዎ ድዩ? ሕጂ ካብቶም ንኣሽቱስ እቶም ዓበይቲ ንገድድ፣ ምስቶም ዓበይቲ ጸንብሩኒ ንዓይ። ምስኦም ስለ ዝኾንኩ። እቶም ዓበይቲ ሸያባት እምበር ለባማት ስለ ዘይኮኑ እዮም ኣብ ጸርፊ ድውዕሉ ምስ መን? ምስ ደቆም፣ ምስ ደቂ ደቆም። እሳቶም እኳ ዘይለበሙስ ደቆም ደቂ ደቆም ደኣ ካበይ ክመጽእ እሞ? ስለዚ እዚ መራኸቢ ብዙሃንስ በጀካ ሸያብስ ለባም የብሉን። ኣነ ለባም ንእግሪ መገደይ እናኸድኩ ከለኹ ሸያባት እምበር ለባማትስ ብዙሕ ኣይረክብን እየ ዘለኹ። ወይ ኣነ ድየ ዘይረኽቦም ዘለኹ፣ ንስኹም ጥራሕ ትረኽብዎም ከኣ ደሓን ሓባሳብኩም ኣብቲ ዳሕራይ ትገልጹ። ስለዚ እምበኣር ምናልባት እንታይ እዩ ኣብዚ መራኸቢ ብዙሃን ኩሉ ግዜ ከም ንዕዘቦ ወይ ከም ንሪኦ እንታይ እዩ ዝመጽእ መጀመርያ? ንሕና መሰረቱ ከም ኤርትራውያን ካብ ለባም ሕብረተሰብ ኢና ተወሊድና፣ ካብ ንቑሕ ሕብረተሰብ ኢና ተወሊድና፣ ምስ ለባምን ንቑሕን ሕብረተሰብ ኢና ዓቢና፣ ምስ ሓደ ኣብ ዓለም ምሉእ ደሊኻ ዘይርከብ ሃብታም ባህሊ ዘለዎ ሕብረተሰብ ኢና ዓቢና። ንሕና ብመሰረቱ ጓልን እንታይ ዝበሃል ጋርን ጌርና ኸኣ ንነገራት ነደቅስ ሕብረተሰብ ኢና። ካብዚ ሕብረተሰብ እዚ ተወሊድካ ዓዲ ክትቅይር ትኽእል ኢኻ፣ ክዳን ክትቅይር ትኽእል ኢኻ፣ ጫማ ክትቅይር ትኽእል ኢኻ። ነተን ክትቅይረን ዘይግባኣካ ግን ባህልኻ፣ ሃይማኖትካ፣ ታሪኽካ ግን ኣይከኣልን እዩ። ክትቅይሮ እንድሕር ኮንካ ሕጂ እንታይ ይኸውን? ለባም ኣይትረክብን ኢኻን። በዓል ጸጋ ዕድመ ክትረክብ ትኽእል ኢኻ። ምኽንያቱ ሰብ ጸጋ ዕድመ ኣቦታትና ንጋርን ጓልን ገይሮም ንደም ደዝሕሉ፣ ንሓደ ሕብረተሰብ ዘይተረድኦ ወይ ከኣ ዘይፈለጠ ኸኣ ኣፍሊጦም፣ ኣንቂሖም፣ ወዲቦም ሰብ ገብርዎ። ሕማቕ ባህሪ ዘለዎ ኣብቲ ሕብረተሰብና እንታይ ዝግበር? ነቲ ሕማቕ ባህሪ ዘለዎ ኣልዩ ምስቲ ሕብረተሰብ ከናብሮ ዝኽእል ባህሊ ኮስኪሶም፣ ሃይማኖት ኮስኪሶም፣ ታሪኽ ኮስኪሶም ከኣ ምስቲ ሕብረተሰብ ብሰላምን ፍቕርን ከም ዝነብር ገብርዎ። ኣብ ታሪኽና ዘወር እንተኢልና ኸኣ፣ ኣብ ታሪኽና ኸኣ ሓያል ስነ ኣእምሮኣዊ ኣቋውማ ዕጢቖም፣ ሃገራዊ ዕጥቅታት ዕጢቖም፣ ሃገራዊ ባህሊ ኣልቢሶም፣ እስኻ መን ኢኻ፣ ወዲ መን ኢኻ፣ እንታይ እዩ ዕላማኻ ኸኣ ብንጹር ነቲ ሕብረተሰብ እዚ፣ ነቲ ንቕሓት ዘይብሉ ኣንቂሖም፣ ነቲ ፍልጠት ዘይብሉ ኣፍሊጦም፣ ነቲ መረዳእታ ዘይብሉ ኣረዲኦም፣ እቲ እንኮ ኣነ ኤርትራዊ እየ ኢልካ ብኤርትራውነትካ ተሓቢንካ ከም ትነብር ወዲቦም፣ ኣንቂሖም ይዕጥቑ እዮም ኣቦታትና። ሕጂ ኣብዚ ሶሻል ሜድያ ግን ነዚ ሃሰው ኢልካስ ኣይትረኽቦን ኢኻን። ለባማት ስለ ዘየለዉ እዮም እየ ድብል ኣነ። ለባማት እንተዝህልዉ ነይሮም ክንደይ ጽቡቕ። ሸያባት መዓት ኢና ንርኢ። እቶም ሸያባት ግን እንታይ እዩ እቲ ናቶም ቀንዲ? ኣነ ኣብዚ ናተይ ማለት እዩ፣ ጸርፊሲ ፖለቲካ ዝሰርሑ ዘለዉ እዩ ዝመስሎም። ፖለቲካ ሓደ ናቱ ናይ ገዛ ርእሱ ዓውዲ ኣለዎ። እቲ ዓውዲ ናቱ ኸኣ ብደንጎላ ኣየተሃራርብን እዩ ፖለቲካ። ምናልባት ብልሳንካ እውን ንሕብረተሰብካ ዘጽርፍ፣ ንባህልኻ ዘጽርፍ፣ ንታሪክካ ዘጽርፍ እወኒ፣ እዚ ኸማን ፖለቲካ ብኸምኡ ኣይስራሕን እዩ። ምናልባት ኣብ ኤርትራ ዝኾነ ነገር እዝን እዝን ጎዲልኒ እንድሕር ኣነ ክብል ኮይነ፣ ነቲ ሕብረተሰብ ዘዕበየኒ ካብ ጸርፊ ናጻ ኮይነ፣ ካብ ንዕቐት ሕብረተሰብ ናጻ ኮይነ፣ ካብ ጸርፊ ታሪኽ ናጻ ኮይነ፣ ነቲ ዝጎደለ እዝን እዝን ጎዲሉ። ስለዚ እዚ ዝጎደለ ኸኣ ንሕና ከም ኤርትራውያን ከም ዜጋታት ከኣ እዚ ክግበረልና ኣለዎ። ከምዚ ኸኣ ንሓትት ኣለና። ንመን ኢኻ ኸኣ ትሓቶ? ንዝምልከቶ ኣካል ኢኻ ትሓትት። ኣነ ኣብዚ ምጽእ ኢልኩም ሕጂ ንዓይ ወይ ንዓኹም ኣነ እንታይ እዩ ፖለቲካ መሲልኒ እንታይ ይገብር? ክጸርፈኒ ጸንሕ። እሞ እቲ ጸርፊኸ ነታ ክርተት ኢላ ዘዕበየት ኣደ፣ ነቲ ክርተት ኢሉ ዘዕበየ፣ ነታ ወርቃዊ ማህጸን ዘለዋ ሓብቲ፣ ነቲ ለይትን ቀትርን ሰሪሑ ናብራ ዝመርሕ ሓውኻ ኢኻ ትጸርፎ። ሕጂ ምናልባት ኣይ ባህልና፣ ኣይ ታሪኽና፣ ኣይ ሃይማኖትናን እዩ ከማን ከምዚ ዓይነት ንሕና ኩሉ ግዜ ኣብ ህይወትና ምሉእ እንድሕር ርኢናዮ በቲ ዝዓበናሉ ሕብረተሰብ። ኣብዚ ግን እንታይ እዩ? ጸርፊ እዩ። ወዲ እዚኣ ከርእየካ እየ፣ ቁልቁል ኣፍካ ክደፍኣካ እየ፣ ቁልቁል ኣፍኪ ክደፍኣኪ እየ፣ ሒዘልኪ ኣለኹ፣ ሒዘልካ ኣለኹ ኢልካ ነቲ ሰብ ብጸርፊ ትጅምሮ። ንምንታይ እዩ? ምስቲ ናትካ ሓሳባት ዝፈላለ እንተኾይኑ እዩ። ዝፈላለ እንተኾይኑ ብሓሳብ ኢኻ ክትስዕሮ ዘለካ እምበር ብጸርፊ ትስዕሮ ጸላኢ የለን። ኣበይ ኮንካ? ኣብ ኣርባዕተ ብኣርባዕተ ገዛ ኮንካ ጸሪፍካ ንሰብ ትቕይሮ? ንኸልቢ ከልቢ፣ እዚ ከልቢ ሕማቕ ከልቢ ኣብ ገዛ ዓጺኻ ኣርባዕተ ብኣርባዕተ ኣይትሃርሞን ኢኻን። ንምንታይ? ነታ ገዛ እንተዓጺኻያ ናይ መጨረሻ እንታይ እዩ? ልክዕ ከም ነብሪ እዩ ዝቕየር። መውጽኢ ስለ ዘይብሉ እዩ። ተኸፊትካሉ እታ ገዛ ግን ሃዲሙ ክኸይድ እዩ። ንሕና ኸኣ ኣርባዕተ ብኣርባዕተ ኮይንና ሃገር ገምጢልና፣ ሕብረተሰብ ገምጢልና፣ ታሪኽ ገምጢልና፣ ሃይማኖት ገምጢልና፣ ካልእ ሕብረተሰብ ክነምስሎ ንደሊ ንህዝቢ ኤርትራ። ካልኦት ሕብረተሰብ ከም ዘዕበዩና ጌርና ከኣ ንሕና ክንቀርብ ንደሊ፣ ንቐርብ ከኣ ኣብዚ መራኸቢ ብዙሃን። ስለዚ ምናልባት እዚ ጸርፊ ፖለቲካ ዝመስለና ሰባት ወይ ፖለቲካ ዝመስለኩም፣ ጸርፊ ናይ መወዳእታ፣ ናይ መወዳእታ ናይ ሕማቕ ሕማቓት ደንጎላ እዩ። ምኽንያቱ ሕኑቕስ እንታይ ደውጽእ ኢሎሞ? ዓፍራ። ብድሕሪኡ ኸ ቃል ኣየውጽእን እዩ። የለን፣ መወዳእታ እዩ። በዘን ክልተ እንታይ ዝበሃል ገይሩ? ዓፍራ ዕፍር ዕፍር ኢሉ ተኸኽ ድብል። ስለዚ ሕኑቕስ እዩ ዝገብር። ናይ መወዳእታ ሕማቕ ሰብ ከኣ እንታይ ዝገብር? ጸርፊ እዩ ዝጸርፍ። ምኽንያቱ ንሰን ናይ መወዳእታ ደናጉላ እየን። ኣብ ገዛ ኣሎ። እንተ ደርቢ ቬትሮ ክሰብር እዩ። ደንጎላ ከልዕል ኣይክእልን እዩ። ምኽንያቱ በትሪ እንተልዒሉ እውን ማዕጾ ክሰብር እዩ። ንመን ክሃርም? የለን ኣብዚ ሰብ። ኣብዚ መራኸቢ ብዙሃን ኮንካ ግን ወዲ እዚኣ፣ ጓል እዚኣ፣ ቁልቁል ኣፍካ ክደፍኣካ እየ፣ ቁልቁል ኣፍኪ ክደፍኣኪ እየ፣ እዚ ዲክታተር መንግስቲ ዶ፣ እዚ ከምዚ መንግስቲ ዶ፣ እዚ ቀታሊ መንግስቲ ዶ፣ እዚ ከምዚ ዝገብር መንግስቲ ዶ፣ ኣነ ከምዚ ክቕየረለይ ይደሊ፣ ኣነ ከምዚ ክኾነለይ ይደሊ። ጽቡቕ። ኣበይ ኮንካ? ሃገር ክትቅይር ኣብ ሃገር ክትህሉ ኣለካ። እጃምካ ከተበርክት ኣለካ። ኣብ ሃገር ጥሜት ከይመጽእ ነቲ ሕብረተሰብካ ክትሕግዝ ኣለካ። ኣብ ሃገር ዝኾነ ነገር ናዕብታት ከይመጽእ ንሕብረተሰብካ ፍቕርን ሰላምን ክትጉስጉስ ኣለካ። እቲ ትደልዮ ዘለኻ ሰላማዊ መገዲ እንድሕር ኮይኑ፣ ብሰላማዊ መገዲ ከኣ ነቲ ትደልዮ ዘለኻ ንዝምልከቶ ኣካል ኢኻ ተቕርበሉ ዘለካ። እዚ ፖለቲካ እዩ። እንድሕር ንስኻ ብሰላማዊ መገዲ ምቕባል ኣብይኒ ትብል ተኾንካ፣ እንታይ ኢኻ ትገብር? ብረታዊ ኢኻ ክተልዕል፣ ብረት ኢኻ ክተልዕል ዘለካ። ኣበይ? ነቲ መቐናቕንትኻ ኣብቲ ቅድሜኻ ዘሎ ድፋዕ። ንዑ ኢኻ ክተልዕለሉ ትኽእል እምበር፣ ኣልዕል ኣቢልካ ኣምጺኻ ኣብዚ ምስኪን ዝፈልጦ ዘይብለይ፣ ምስኪን ትፈልጦ ዘይብላ፣ መሳኺን ንፈልጦ ዘይብልና ኣምጽእ ኣቢልካ ብደንጎላ ነቲ ኣብ ሰማይ ዘሎ ዝረኸብካ መሲልካ ብጸርፊ ቁልቁል ኣፋ ከርእየካ፣ ክሰርሓካ፣ ክሰርሓኪ ከምዚ የለን። እዚ ንምንታይ እዩ ግን? እዚ ፖለቲካ ስለ ዝመስሎ እዩ። ፖለቲካ ግን ካልእ ዓውዲ እዩ። ኣነ ብዛዕባ ኤርትራ ምሳኻትኩም ዘይክሰማማዕ ክእል እየ። ኣረኣእያ ዘለና ኣብቲ ስነ ሓሳብ፣ ብስነ ሓሳብ ኢና። እዚ ይሓይሽ፣ እዚ ይሓይሽኒን፣ እዚ ጠቅም፣ እዚ ኣይጠቅምኒ ንበሃል እምበር፣ ኣልዕል ኣቢልካ ነቲ ሕብረተሰብ ስቕ ኢልካ እንታይ? ጽልኢ፣ ጸርፊ፣ ዘየለ ኣብቲ ሃገር፣ ዘየለ ኣብቲ ፖለቲካ፣ ዘየለ ኣብቲ ሃይማኖት፣ ዘየለ ኣብቲ ሕብረተሰብ ባህሊ ትዘርእ ትውዕል። ስለዚ ሕጂ ኣብ ሶሻል ሜድያ ኸ ኩስቶ ካብ ኩስቶ ይሓይሽ እዩ ደይትብሎ? እቲ ቆልዓ፣ እቲ መንእሰይ፣ ቆልዓ መንእሰይ ኮይኑ ንብል። ኣብዚ ኸ ለባማት የለውን ድዮም? ምኽንያቱ ሰብ ጸጋ ዕድመ የለውን ድዮም? ሸያባት ደኣ መሊኦም። እንታይ ደኣ እዩ ደየለ? ስነ ልቦና የለን። ስለዚ ሕጂ ሸያባት ዝበዝሓሉ፣ ለባማት ዝውሕደሉ ዘመን መጺና ኣለና ድብል እዩ። ንምንታይ ዋላ እቶም ሸያባት ተጠሊዖም ክጻረፉ ውዕሉ? ሸያብ ካብ ወዲ 40 ዓመት ንላዕሊ ሸያብ እዩ። ካብ ወዲ 40 ዓመት ንላዕሊ እንታይ እዩ ክገብር? ወዲ 40 ከይኣኸሉ እዮም ኣቦታትና ደቂ 30 ሃገር መሪሖም መጺኦም። ደቂ 20፣ ደቂ 17፣ 18 ኸኣ ጉዳይ ህዝቦምን ሃገሮምን ተረዲእዎም፣ ካብቲ ዝፈትውዎ ትምህርቶም፣ ካብቶም ዝፈትውዎም ስድራ ቤቶም፣ ነቲ ኩሉ ምቸት ራሕሪሖም፣ እንጌራ ኣብ ዘይብሉ፣ ማይ ኣብ ዘይብሉ፣ ክዳን ኣብ ዘይብሉ፣ ረዳኢ ኣብ ዘይብሉ፣ ምስ ጸላኢ ክጠማጠሙ 30 ዓመት ኣብ በረኻ ገይሮም። እዚ 30 ዓመት ኣብ በረኻ ክገብርዎ ከለዉ፣ እንዳጸረፍካ፣ ቁልቁል ኣፉ እንዳደፋእካ፣ ከርእየካ እንዳበልካ፣ ከምዚ እንዳገበርካ ኣይኮነን። እንታይ ደኣ? ነቲ ዘይተረድኦ እንዳረዳእካ፣ ነቲ ንቕሓት ዘይብሉ እንዳንቃሕካ፣ ነቲ ብዛዕባ ፖለቲካ ዘይርድኦኻ ፖለቲካዊ ኣስተምህሮ እንዳሃብካ፣ ሓፋሽ ይንቃሕ፣ ይወደብ፣ ይተዓጠቕ እንዳበለ፣ ነዚ ኩሉ መዋእለ ጸሊም ዝኾነ ወይ ከኣ ነዚ ከቢድ መስገደል ሰጊሮም፣ ከማና መንእሰያት ዘይኮኑስ ትሕቴና ዕድመ ዝነበሮም እዮም። ሕጂ ኸኣ እንታይ ኮይኖም? መራሕቲ ሃገር ኮይኖም ንሪኦም ኣለና። ሕጂ ናይዚኦም መስትያት እንተኾይና ንሕና ኣብ ጸርፊ ነበሩን ካበይ ደኣ ኢና መጺና? ኣብ መስዋእትን ስንክልናን ነይሮም፣ ኣበይ ኣለና ንሕና? እዞም ኣብዚ ሶሻል ሜድያ ዘለኹ እየ ድብል ዘለኹ፣ ነቲ ብቲ ሃገር ዘሎ ኣይምልከቶን እዩ እዚ። ኣበይ ኣለና ንሕና? ሕንቅል ሕንቅሊትና ንቕርጠመላ ንኤርትራ? እስኪ እጃምና ንግበረላ ንኤርትራ። ካብ ጸርፊ ወጺና፣ እታ 10 ደቂቕ ትጸርፋ፣ 10 ደቂቕ ሰሪሕኻ እስከ ነቲ ህዝብኻ ኣብኡ ደሎ ሓግዝ። ወይ እስኪ ንሓግዝ ሓቢርና፣ ንዝተሸገረት ንዝተሸገረ፣ ወይ ከኣ ንሕና እጃምና እስኪ ንግበረላ። እዝን እዝን ጎዲሉ እንድሕር ኢልና፣ በቃ እዝን እዝን ጎዲሉ። ሃገር የውሕሱ ኣለዉ እንተ ኢልና፣ ሃገር ዝሃንጹ ኸኣ ንሕና ክንከውን ኣለና፣ ብገንዘብና፣ ብረሃጽና፣ ብንዋትና። ምኽንያቱ ሃገር መህነጺ ብዙሕ ነገር ኣሎ ዝደልዮ እዛ ሃገር። እንድሕር ክንገብር ደሊና ብዙሕ ነገር ምገበርና። ግን ኣብ ከምኡ ኣለና ዲና? የለናን። ስለዚ እዚ ጸርፊ ዝበሃል ፖለቲካ ዝመስለኩም፣ ፖለቲካ ዝመስለክን ወይ ዝመስለና፣ ኮምፕሊትሊ እዚ እንታይ እዩ? ናይ ስነ ኣእምራዊ ጭንቀት ዘጋጠሞ ሕብረተሰብ ጥራይ እዩ ከምዚ ክገብር ዝውዕል እሞ፣ እቶም ሸያባት ለባማት ኩኑ። እቶም ለባማት ከኣ መመሊስኩም ነቶም ሸያባት፣ እወ፣ መመሊስኩም ወስኹሎም ጥራሕ ክብል ይደሊ። ካልእ ብጸርፊ መንግስቲ ዝግምጠል ዝመስለና ወይ ዝመስሎም ከኣ ሰባት ኣለዉ። ጸርፊ እንታይ ድዩ? ንዓይ እስከ ሕጂ መን እዩ ሓደ ኣብዚ ዝኾነ ሰብ ጽረፉኒ ንዓይ ጸርፊ ዝኾነ ደስ ዝበለኩም፣ ዝኾነ ጸርፊ ንዓይ ጽረፉኒ ደስ ዝበለኩም። ንዓይ ግን ንዓይ ክትቅይሩኒ ትኽእሉ? ንዓይሲ ተምጽለይ ለውጢ ኣለኩም? ጸሪፍኩምሲ ንዓይ ክተምጽለይ ትኽእሉ ለውጢ ኣለኩም? ኣነ ኣነ እየ። ይንዋሕ፣ ይሕጸር፣ ይለብም፣ ይዓሹ፣ ኣነ ኣነ እየ። ሄኖግ ንሄኖግ ክቕይሮ ዝኽእል ብጸርፊ ዋላ ሓደ ነገር የለን። ሓራይ ጽቡቕ ደንቆሮ ትብል ኣለኻ። ስለዚ ሕጂ ደንቆሮ ትብል ዘለኻ ንዓይ ሕጂ እንታይ እዩ? እስኻ ደንቆሮ በል፣ ተደሊኻ ካልእ በል፣ ተደሊኻ ካልእ በል፣ ድሌትካ። ሑሕ በል ዋላ ከም ከልቢ። ኣነ ግን ደንቆሮ ድየ፣ ለባም ድየ፣ ምሁር ድየ፣ መስተውዓሊ ድየ፣ ኣነ እየ ዝፈልጣ ንነብሰይ። ስለዚ ሕጂ እቲ እስኻ ትጸርፈኒ ዘለኻ ወይ እስኺ ትጸርፍኒ ዘለኻ ንዓይ ኣይስማዓንን እዩ። ዋላ ሓንቲ ነገር ኣይስማዓንን እዩ ንዓይ። ስለ ዘይስማዓኒ ኸኣ እንታይ እዩ ሕጂ? ብጸርፊ ዝቕየር ነገር የለን። ብጸርፊ መንግስቲ ኣይቅየርን እዩ። ስለዚ ብጸርፊ መንግስቲ ስለ ዘይቅየር፣ እቶም ንመንግስቲ ኣብ ዝኾንኩም ክትጸርፉ ትውዕሉ፣ ክትጸርፋ ትውዕላ፣ እንታይ ረብሓኹም? ወይ ንህዝቢ ኤርትራ እንታይ ይጠቕሞ ትብሉ? ዘይልምድና ጸርፍታት ተመንጭዉ፣ ንኣሽቱ ቆለውዑት ተባላሽዉ፣ ንኣሽቱ ቆለውዑት ከኣ ኣብ ደየለ ዕንክሊል ወዲ እዚኣ ጓል እዚኣ ከም ትገብር ትውዕሉ። ሕጂ እዚ እቲ እስኹም ትሰርሕዎ ዘለኹም፣ መንግስቲ ኤርትራ እኮ ኣረጊት እዩ፣ መንግስቲ ኤርትራ እኮ ሕማቕ እዩ፣ መንግስቲ ኤርትራ እኮ ከምዚ ጉድለት ኣለዎ፣ መንግስቲ ኤርትራ እኮ ከምዚ ኣሎ፣ እስኻ ክትብል፣ እሳቶም ግን ሰብ ዋናታት እዮም። ዝጎደሎም ባዕሎም ፈልጡ፣ ዘለዎም ባዕሎም ፈልጡ፣ ዘይብሎም ባዕሎም ፈልጡ፣ ጸበብኦም ባዕሎም ፈልጡ፣ ሽግሮም ባዕሎም ፈልጡ፣ ራህዋኦም ባዕሎም ፈልጡ። እሶም ናቶም እዩ። ኣብ ዓዶም ከኣ ኣለዉ፣ ምስ ክብረቶም፣ ምስ ታሪኾም፣ ምስ ሕብረተሰቦም። ነታ ዝደለይዋ ናጽነት ወኒኖም፣ ነታ ዝደለይዋ ሃገር ከኣ ካብ ኣፍ ሓራግጽ መንጢሎም ጥንቅልዕ ደቂሶምላ ሓድሩ ኣለዉ። ሶ፣ ንስኻ ጽረፎም ኣይትጽረፎም፣ ንስኻ ትምልኣሎም የብልካ፣ ተጉድለሎም የብልካ፣ የለን። እንታይ ደኣ? ነዚ ኣብዚ ዘሎ ሕብረተሰብ ግን እንታይ ኢና ነልብሶ ዘለና? ስለዚ ብጸርፊ ጥራይ ሓይሊ ዝመስለካ፣ ብጸርፊ ጥራይ መንግስቲ ዝግምጠል ዝመስለካ የለን። ብጸርፊ ኖን ንመንግስቲ ንዓይ ሓደ ክንዲ ሓርማዝ ዘይኣክል ሰብ ንዓይ ብጸርፊ ክትቅይሩኒ ኣይትኽእሉን ኢኹም። ክትጻረፉ ትኽእሉ ኢኹም፣ መሰልኩም እዩ። ሑሕ ክትብሉ ትኽእሉ ኢኹም፣ መሰልኩም እዩ። እንታይ ኢኹም ክትቅይርዎ ግን ንዓይ? ብፍላይ ኣብዚ መራኸቢ ብዙሃን ኣነ ደሞዘይ ጸርፊ ኢለ እንድሕር ዝኣምን ኮይነ፣ ወላ ሓንቲ ጸገም የብለይን። ሰብ ክጻረፍ እዩ፣ "ንስኻ ከምዚ እንዲኻ፣ ንስኻ ከምዚ እንዲኻ" ይበል። ኣነ ግን ስራሕ እሰርሕ። ኣነ ኣበይ ይነብር፣ ከመይ ይነብር፣ እንታይ ይገብር፣ ኣነ ጥራሕ እየ ዝፈልጦ ንህይወተይ። ስለዚ ኣብ ጸርፊ ካብ ምትኳር ኣብ ምንታይ እዩ? ኣብ ማዕዳ፣ ኣብ ሕድሕድ ምክብባር፣ ኣብ ሕድሕድ ምርድዳእ፣ ሓቢርና እንታይ ንግበር? እቲ ርእሲ ዘለዎ ምስቲ ርእሲ ዘይብሉ ገንዘብ ዘለዎ ሓብር፣ ሓደ ነገር ፕሮግራም ገብር፣ ትካል ገብር፣ ገለ ነገር ሼሪ ንገብር። እዛ ዓለም ከምኡ እያ ትነብር። ኩላህና በላሕቲ ኣይኮናን፣ ኩላህና ከኣ ሃብታማት ኣይኮናን። እቲ ገንዘብ ዘለዎ ምስቲ ርእሲ ዘለዎ፣ እቲ እግሪ ዘለዎ ምስቲ ኢድ ዘይብሉ ከኣ ሓቢሮም እንታይ ይገብሩ? ሓቢሮም ሼር ይገብሩ እሞ ንምዕባለ፣ ንማሕበራዊ ህይወት ናቶም ንምዕባለ፣ ንማሕበራዊ ህይወት ንሕብረተሰብ፣ ንስድራ ቤቶም፣ ንሃገሮም ይኾኑ። ካብኡ ሓሊፉ ተረፉ ግን ንስኻ ንሓውኻ ትንዕቆ፣ ንሓብትኻ ትንዕቃ፣ ጓል እዚኣ፣ ወዲ እዚኣ፣ ገለ፣ ብፍላይ ነዘን ወርቃዊ ማህፀን ዝኾነ ኣዴታትና ኣሕዋትና ኣብ ምጽራፍ ትዋፈሩ። እዚ እቲ ናይ ሕማቕ ሕማቓት፣ ምኽንያቱ ንነብስኻ፣ እስኻ ዝወጻኻሉ ማህፀንሲ ትጸርፎ። ንዓኻ ዘዕበየት ሓዚላ ኣደ ዝባናስ ትጸርፋ። ስለዚ ሕጂ እስኻ ወዲ መን ኢኻ ክትበሃል? ወዲ ብጸርፊ ተጠኒሶም፣ ብጸርፊ ዝተወልዱ ኢኻ ክትበሃል እምበር፣ ኣብቲ ሕብረተሰብና ጸርፊ ውጉዝ እዩ። የኽስሰካ እዩ ከማን ብሕጊ። ስለዚ እቶም ብጸርፊ ሃገር ትጉምጥሉ ዝመስለኩም፣ መንግስቲ ትጉምጥሉ ዝመስለኩም፣ እዚ ከማን ኣቋርጽዎ። ስለዚ ካብ ሸያባት ለባማት ኩኑ። ለባም ምዃን እዩ ጠቕሚ ዘለዎ፣ ሸያብ ምዃን ጠቕሚ የብሉን። ብፍላይ ኣብዚ ሎሚ ወዲ 17፣ 18 ሸይብ ይጸንሓካ። ኣብቲ ውሽጢ እትው ተልካ ወዲ 18 እዩ፣ ግን ኣተሓሳስብኡ ወላ ሓንቲ የለን። ናይ ወዲ 30፣ ናይ ወዲ 40 ክቕየር ኣይክእልን እዩ። እምበር ኣብ ዓድና ሽበት ጸጋ እዩ። እንተ ሸይብካ ብኡ መጠን ከኣ ናይ ጸጋ ዕድሜኻ ውስኽ ኣሎ፣ ብኡ መጠን ከኣ ስነ ልቦናኻ ሰፍሕ ኣሎ። ከምኡ እዩ ትርጉሙ ሽበት። እግዚኣብሄር ከምኡ ዝቐየሮ እዩ። ካልእ ምናልባት እቲ ብማዕዶ ምውርዛይ፣ ኤርትራ ጠምዮም ዶ፣ ደኽዮም ዶ፣ ማይ የብሎምን ዶ፣ እንጌራ የብሎምን ዶ፣ ከምዚ የለን ዶ፣ ከምዚ ኣሎ ዶ፣ ኣብ ገለገለ ኸኣ ብማዕዶ ሸርፊ ናይ ኤርትራሲ 3000 ክኸውን ኣለዎ፣ 5000 ክኸውን ኣለዎ፣ ካብዚ ንሰዶሲ ንስድራ ቤትና ምእኻል ይኣቢ ኣሎ፣ እቲ መንግስቲ እዩ ከምኡ ቀይርዎ። ዋ፣ ብማዕዶ እኮ ምውርዛይ ኩሉ ይከኣል እኮ እዩ። ብብህሎ እኮ ኩሉ ነገር ክትገብር ትኽእል ኢኻ። ንውዕሎ ግን ንስኻ ደምን ዓጽምን ከፊልካ ደምጸኻዮ ሃገር፣ እስኻ ክተመሓድሮ ብብህሎ ኾንካ ኣብዚ የለን። ብውዕሎኡ ኢኻ ተመሓድር። ዝጎደለ ትምልእ። ስለዚ ዝጎደለ እንድሕር ዘይትምልእ ኾንካ ኸኣ እንታይ እዩ? ሸርፊ ከምዚ ኮይኑ ኣብ ኤርትራ 2000 ክሽረፈልና ነይርዎ፣ ትሰዶስ በቃ 1500 ኮይኑ፣ ደሓር እቲ መንግስቲ ባዕሉ ብሓይሊ ገይርዎ። እሱ ሕጊ እዩ። ዝኾነት ሃገር ምስቲ ባጀት ናታ፣ ምስቲ ቆጠባ ናታ፣ ምስቲ ትሕዝቶ ናታ ኮይኑ እንታይ ይኸውን? እቲ ገንዘብ ናታ ብኡ መጠን ከኣ እቲ ስታንዳርድ ናቱ ወይ እቲ ኳሊቲ ናቱ ከኣ እንታይ ይገብር? ምስኡ ይዓቢ። ስለዚ እንድሕር ዘይትኣምንዎ ኮንኩም ነቲ መንግስቲ ኣብቲ ጎግል እተው እሞ ክንደይ ኣሎ ሸርፊ ዶላርን ናቕፋን ኢልካ እቶ። ኣብኡ ክነግረካ እዩ። ኮለል ኣይትበል። ስለዚ ምናልባት ንስኻ ከምዚኦም ዶ፣ ደኽዮም እዮም ዶ፣ ከምዚኦም ዶ፣ ኣብ ሽወደን ዘሎ ወይ ኣብ ኖርወይ ዘሎ ሓንቲ 100 ዶላር 7000 ሽረፍ ኢልካ ወይ 800 ሽረፍ ኢልካስ ኣብ ኤርትራ ከምኡ ኢልካ ክትገብሮ? ከምኡ ዝበሃል ነገር የለን። ስለዚ እዚ እውን ብውህሎ ምውርዛይ፣ ብማዕዶ ምውርዛይ ከኣ ጽቡቕ ኣይኮነን። ለባማት ንኹን። ኣነ ድሌተይ ክብል እኽእል እየ ኣብዚ ኮይነ። ከምዚ እንተዝኾነለይ፣ ከምዚ እንተዝኾነለይ፣ ኣነ መዓር ተዝቕርበለይ፣ መዓር ቀሪቡ ገዛ ተዝሰርሓለይ፣ ገዛ ሰሪሑ ተዝህበኒ፣ ከምኡ ክብል እኽእል እየ እኮ። ሕልሚ እኮ እዩ። ክሓልም እኽእል እየ። መን ዳሃነጾ ገዛ እንተ ኢለ ንነብሰይ ተሓቲተዮ፣ ካበይ ድመጸ ገንዘብ እዩ ኣነ እዚ ንዓይ ድበኒ እንድሕር ኢለዮ፣ ሓደ ካበይ ድመጸ እዩ ንዓይ እዚ ደብልዓኒ እንተ ኢለ፣ እዚ ክሓስብ እንድሕር ድኽእል ኮይነ ኣነ ሰብ። ኣነ ፈታውየ ድዩ ጸላእየ ምጻእ ኢሉ ኩሉ መዓልቲ እንድሕር ደብልዓኒ ኮይኑስ፣ እንስሳ እንተዘይኮይነ ካበይ ኣምጺኡ ደብልዓኒ ዘሎ? እዋ፣ ኣነ ምስ ሓብተይ ይኹን ወይ ምስ ሓውኻ፣ ምስ ሓደ ጎረቤትካ ስቕ ኢልካ ትብለጸሉ ዲኻ? ካበይ ኣምጺኡ ይነብር ኣሎ ክትፈልጥ ኣለካ። ካበይ ኣምጺኡ ይናባብረኒ ኣሎ ኢኻ ክትብል ዘለካ እምበር፣ ስቕ ኢልካ እንድሕር ኣብ ኣፍካ ዝኣቱ ጥራሕ ትፈልጥ ተኾንካ፣ ልክዕ ኣብቲ ሃገርካ ከምኡ እዩ ዝኸውን ዘሎ። ኣብ ኤርትራ ከምዚ ጎዲሉ፣ ኤርትራ ከምዚ ኣሎ፣ ኤርትራ እኮ ከምዚ የለን። ኤርትራ ንኤርትራውያን እያ ትመስል። ንኤርትራ ኸኣ ዋናታታ ኤርትራውያን ጥራይ እዮም። መን እዮም? እቶም ኣብቲ ውሽጢ ሃገር ዘለዉ ህዝብን መንግስትን እዮም። ንሕናን ንስኹም ከ ደሊና? ጽቡቕ። ኣዴኻ ገዛ የብላን፣ ገዛ ክትሰርሓላ ደሊኻ ጥራይ ገንዘብ ኣክብ፣ ጸገም የብሉን። ከይትጠሚ ከይትዓርቕ ሕዋላ ጥራይ ሓውለላ። ኣንጻር ሃገር፣ ኣንጻር ገለ ደይኮነ ግን፣ እስኻ ጥራይ ብፍቕሪ ነዴኻ ኣፍቅራ፣ ብፍቕሪ ጥራይ ንስድራ ቤትካ ኣፍቅሮም እሞ፣ ሽዑ ሓንቲ መዓልቲ ካብ መዓልቲ እቲ ትደልዮ ዘለኻ ክኾነልካ እዩ። ሕጂ ካብ እንታይ እዩ? ካብ ብህሎስ ናብ ውዕሎ ገጽካ ምስግጋር ምስ ጀመርካ፣ ሽዑ ነቲ ሓቂ ክበርሃልካ እዩ። ስለዚ ሕጂ ኣብዚ ብጸርፊ፣ ስኢልካ ምውርዛይ ገለመለ፣ እዚ ለባም ዘይብሉ ዘመን እዩ። ለባም እንተዝኸውን፣ ሃገር ስለምንታይ ጠምያ ክትፈልጥ ኣለካ። ሕብረተሰብ ስለምንታይ ዓሪቑ ክትፈልጥ ኣለካ። ኣዴኻ ስለምንታይ ጠምያ እንድሕር ዘይትፈልጥ ኮንካሲ፣ ኣብኡ ስለ ዘየለኻ ኣይኮንን። እንታይ ደኣ፣ ድሕግዛ ስለ ዝሰኣነት እያ። ድሕግዛ እንድሕር ስኢና፣ እንታይ ትገብር ንሳ? ድሕግዛ እንተ ስኢና ትጠቅም። በርከ ከይትሰርሕ፣ ጓል 60 ዓመት እያ፣ ጓል 70 ዓመት ጥሮታ ወጺኣ፣ ተወዲኡ። ንዓኻ ክርተት የለ ዓብያትካ፣ ንስኻ ካብቲ ድብጻሕ ክተብጽሓ ኣለካ፣ ነዴኻ ወይ ነቦኻ ማለት እዩ። ሃገርካ ልክዕ ከምኡ እዩ። ንሳቶም ናጽነት ኣምጺኦም፣ ድሕሪኡ ልእላውነት ድዕቅቡኻ መንእሰያት መጺኦም፣ ድሕሪኡ ኸኣ ሃገር ድሃንጹኻ መንእሰያት ኣለዉ። ክንህሉ እንተዘይክኢልና፣ ኣባላት እንተዘይኮይንና ናይታ ሃገር፣ ኣብዚ ኾንካ ኣይትዋራዘየላ። ኣብዚ ኾንካ ኸኣ ለባም ለባም ኣይትጻወተላ ድብል ርድኢት ኣለኒ እሞ፣ ለባም ለባም ኣይንጻወት። ንኤርትራ እጃማ ከተበርክተላ፣ ካብታ ዝተሓተት 2% ትሒዝካ ስጋዕታ መወዳእታ ግቡእካ ፈጽመላ። ሽዑ እስኻ ኣባል ናይቲ ሃገር ኢኻ፣ ኣባል ናይቲ ስድራ ቤት ኢኻ፣ ኣባል ናይቲ መንግስቲ ትኸውን ኢኻ። ኣብዚ የለኻን ንስኻ ግን፣ ኣብዚ ኾንካ ለይቲ ትዓፍር፣ ቀትሪ ትዓፍር፣ ለይቲ ትሓልም፣ ቀትሪ ትሓልም፣ ኣብ መወዳእታ ሓፍ ተልካ በርባዕተ በርባዕተ ኾንካ ትረኽባ። ስለዚ እንታይ እዩ? ለባም ዝደሊ ግዜ እዩ። ሸያባት ዝበዝሕዎ ዘመን ስለ ዘሎ እዩ ማለት እዩ። ካልእ፣ ብብህሎ ንፉዓት ኣይንኹን። ብውዕሎ ንሕና ኣብቲ እጃም ናይቲ ሃገር እጃምና ነበርክት። ሃገር እንድሕር ደልያ፣ እዚ ደልየ ኢላ ተሓታና፣ ንሕና ኸኣ ንግበረላ። እቲ ንሕና ንገብረላ፣ እዚ እንዳገበርናላሲ ንሕና ከምዚ ደይትኸውን፣ እዚ እንዳሰራሕናላስ ከምዚ ደይመጽእ ክትብል ትኽእል ኢኻ። ለውጢ የለን እንድሕር ትብል ኮንካስ እንታይ ኢኻ ሰሪሕኻ? ንኤርትራ ለውጢ ከተምጻላስ እንታይ ኢኻ ሰሪሕኻ? ኣነ ለውጢ የደሊ እንድሕር ትበልስ፣ ለውጢ ከተምጽእ እኮ ክትወፍር ኣለካ። ለውጢ ከተምጽእ እኮ ከተበርክት ኣለካ። እንድሕር ዘየበርከትካላ ኣብ ገዛኻ ኣርባዕተ ኣርባዕተ ውዒልካ እንታይ መን ደድረካ እዩ? ንህይወትካ ከማን ለውጢ ከተምጻላ ንስራሕ ክትዋፈር ኣለካ። ወርቃዊ ግዜኻ ከኣ ኣብ ስራሕ ክትሕልፎ ኣለካ። ካብኡ ሓለፈ ተረፈኻ ለውጢ፣ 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 ለውጢ ካበይ እዩ ዝመጽእ? ለውጢ ካብ ናትካ ተበግሶን ካብ ናትካ ዘኸዓብካዮ ረሃጽ፣ ፍረ ረሃጽካ ኸኣ ተሓፍሰሉ እዩ ለውጢ ዝመጽእ። ከይረሃጽካ መሃያ የብልካን። መሃያ ክትክፈል ተኾንካ ክትርህጽ ኣለካ 24 ሰዓት። በቲ ዝረሃጽካዮ መገዲ ኸኣ፣ ብኡ መገዲ ኸኣ ንስኻ እቶትካ ናትካ እንዳኻዕበ ትኸይድ። ካብኡ ሓሊፉ ተረፈ ግን ለውጢ ኣብ ሃገር የለን። ንስኻ ቅድም ንሃገር ዝጠቅም ለውጢ ግበረላ እሞ ሽዕኡ ኣብቲ ውዕሎ ተሳቲፍካ ኣለኻ፣ ካብቲ ብህሎኻ ሓራ ክትከውን ኢኻ። ብተግባርና ግን እንታይ ኢና ኩላህና ኣብዚ ዘለና? ዜሮ። 24 ሰዓት ኣብ መራኸቢ ብዙሃን ትዓፍር። ከምዚ እንድዩ፣ ከምዚ እንድዩ፣ ከምዚ እንድዩ። ደምጻካ ዘይትገብር፣ ደምጻኪ ዘይትገብሪ፣ ደምጻና ዘይንገብር ሓቢርና እስኪ ንገርኒ። ንሕና ክንመጽእ ከለና ፖለቲካ ዝፈልጥ የብልና፣ ሃይማኖት ዝፈልጥ የብልና፣ ባህሊ እውን ከም ዝድዕበየና ተዘይኮይኑ ንፈልጦ የለን። ብዘይካ ብፍቕሪ ምብላዕ፣ ምስታይ፣ ምስሓቕ ተዘይኮይኑ ኣብዚ ደምጻና ነገር የለን። ኣብዚ ጥንሲ ምሂርኩምና። እቲ ጥንሲ ተሓሪሱ ኸኣ ጽልኢ ኸኣ ተወሊዱ። ነንሕድሕድካ ብዓዲ ምጽላእ፣ ነንሕድሕድካ ብኣውራጃ ምጽላእ፣ ነንሕድሕድካ ብጎረቤት ምጽላእ ኮይኑ መጺኡ። ጓል ዚኣ፣ ወዲ ዚኣ፣ ከሪኤካ፣ ከሪኤኪ። እዚ እንታይ እዩ? እዚ ኩሉ እዚ ካበይ ዝመጸ እንተኢልና፣ ካብ ናትና እዩ። ካብ መን? ካብዞም ሸያባት እምበር ለባማት ዘይብሉ መራኸቢ ብዙሃን ዝተዘርአ፣ ሕጂ በቂሉ ኣብ ነፍሲ ወከፍ ኣራእስ ናይ ኤርትራዊ ኮይኑ ኣብ ጸርፊ ጓልን ወድን ይውዕል ኣሎ። ከሪኤካ እየ፣ ከሪኤኪ እየ፣ ከሪኤካ እየ፣ ከሪኤኪ እየ፣ ክደፍኣካ እየ፣ ክደፍኣኪ እየ። በቃ ከምዚ እንዲ ነዚ መንግስቲ እዚ ከሪኦ እንዲ፣ ክግምጥሎ እንዲ፣ ከምዚ እንዲ፣ ኣይ ኣነን እየ፣ ኣነ ከምዚ እየ ድገብር ኢልካ ብዙሕ ነገር ትገብር። ንምንታይ ከምኡ ትገብር? ኣብ ተግባር ዘይተዋፈርካ ስቕ ኢልካ ኣብ ብህሎን ማሰን እንድሕር ትውዕል ኮንካ፣ እዚ ልቢ ይሓትት እዩ እሞ ለባማት ንኹን ካብ ሸያባት ድብል ኣርእስቲ እውን ኣለኒ ብዚ ማለት እዩ። እቲ ግርም ዝብለኒ ነገር ከኣ እንታይ እዩ? ሓደ ሓደ ግዜ ደቕልበሉ፣ ኣቦኦም ቀቲሎምሲ ኣቦ ናይ ጎረቤት ዝናፍቑ ሰባት ኣለዉ። ኣቦኻ ክሳዱ ቆሪጽካሲ ክሳድ ናይ ጎረቤትካ ደሎ ሰብኣይ ኣምጺኻስ ኣብ ናትካ ክትተኽሎ ትደሊ። እቲ ዝገርመኒ እሞ ኸተም ሸያባት ድብሎም እየ ድብለኩም ዘለኹ። ኣቦኦም ቀቲሎምሲ ኣቦ ናይ ካልእ ደናድዩ። ክሳድ ኣቦኦም ቆሪጾምሲ ክሳድ ጎረቤት ኣምጺኦምሲ ኮፍ ደብሉ። ንኣብነት ኣቦኦም ጻዕራም፣ ሓረስታይ፣ ንፉዕ፣ ትጉህ እንድሕር ኮይኑ፣ ነቲ ናይ ኣቦኦም ክሳድ ዝቆርጽዎ ሓሳዊ፣ መታለሊ፣ ቀጣፊ፣ ናይ ሓሶት፣ ናይ ጽልኢ፣ ናይ ገለ ኣምጽእ ኣቢሎም ነታ ርእሲ ኮፍ ኣብሉላ። እንታይ እያ ትብል እዚኣ ሕጂ? ዲሞክራሲ፣ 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 ፍትሒ፣ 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 ቅዋም፣ ቅዋም፣ ቅዋም። እዚአን ዝዝምራ ኣራእስ ኣምጽእ ኣቢሎም ኣብ ርእሲ ኣቦታቶም ኮፍ ኣብሉ። ቅዋም ሰሪሕኻ ተምጽኦ። እወ፣ ፍትሒ ሰሪሕኻ ተምጽኦ እዩ። ለውጢ ሰሪሕኻ ተምጽኦ እዩ። ከይሰራሕኻ ክሳድ ኣቦኻ ቆሪጽካ ክሳድ ናይ ጓኖት ናይ ምዕራባውያን ኮፍ ኣቢልካ ኣብዚኣ ዲሞክራሲ ድበሃል ኣሎ፣ ናይ ፌክ ዲሞክራሲ። ኣብ ዓለም ዲሞክራሲ ዘሎ ሰብ ኣሎ ድብለኒ ሰብ ኣነ ማይክ ክቦኽሊ። ዲሞክራሲ ዝበሃል ኣብ ዓለም ፍጹም የለን። ሕጊ ኣሎ፣ እወ። ነፍሲ ወከፍ ሃገር ከኣ ናታ ናይ ገዛእ ርእሳ ሕጊ ኣለዋ። ነፍሲ ወከፍ ሃገር፣ ኣብ ነፍሲ ወከፍ ሃገር ዘይኮነ፣ ኣብ ነፍሲ ወከፍ ዞባ እውን ነናይ ገዛእ ርእሳ ሕጊ ዘለዎ ሃገር እዩ። ሓንቲ ሃገር ሸውዓተ ሸሞንተ ዞባ እንድሕር ኣለዋ፣ ነናተን ሕጊ ኣለወን እተን ዞባታት። ከመይ ገይረን ነቲ ከባቢ መሓድርኦ፣ ከመይ ገይረን ንሕብረተሰብ መሓድርኦ፣ እተን ዞባታት እውን ናተን ኣለወን ሕጊ። ሃገር ከም ሃገር ከኣ፣ ሃገረ እስራኤል ናታ ሕጊ ኣለዋ፣ ሃገረ ግብጺ ናታ ሕጊ ኣለዋ፣ ሃገረ ሊባኖስ ናታ ሕጊ ኣለዋ። እዚኤን ሕግታት እዚኤን ከኣ ናተን ሕጊ ኣለወን። ኣብ ሕጊ ናትካ መጺኻ፣ እንታይ ኣበሃላይ በቲ ሓደ ሸነኽ ምስልታት ኣሎ። ሃመማን ንህብንሲ ሓደ ዓይነት ምስሊ ኣለዎም። ቀደም ኣቦታትና ከም ጽንጽዋይ ገይሮም ዝነገሩናስ እንታይ ኣሎ? ሃመማ ንህቢ ኣኼባ ገይሮምሲ እንታይ ኢሎም? መን መራሕትና ንቕተል ኢሎም። ሃመማ ህውኽ ይሕራ ኢሉ ንዝመርሐ ጠግ ኣቢልዋ፣ በቃ እሞ ንሕና ቀቲልና ቀቲልኩሞ ደስኹም ሓሲብና እንዲና ንሕና። እንታይ ዳ? መራሒ ተዘይብልናሲ፣ ንዓና ኣይጥዕመናን ስለ ዝኾነ መራሒና ኣይንቐትልና ኢሎም ንህቢ። ንህቢ ንግስቲ ትበሃል መራሒት ኣላቶም፣ ብስነ ስርዓት ትከናኸንዋ፣ እቲ ዝበለጸ መዓር ኣዳልውላ፣ እቲ እሳ ዝበለቶም ከኣ ኩሉ ገብሩ። ብጥርኑፍ ይኸዱ፣ ኣብ ጽሩይ ነገር ትረኽቦም፣ ኣብ ፍዮሪ ነገር ትረኽቦም፣ መዓር ወለላ ከፍርዩ ትረኽቦም፣ ለይትን ቀትርን ክሰርሑ ትረኽቦም። ሃመማኸ ዋና ዘይብሉ ኮይኑ ዙዝ ክብል ኣብታ ሓንቲ ዝሞተት ገመል ይጸንሓካ፣ ኣብታ ሓንቲ ዝመተት ጤል ጸንሓካ፣ ኣብታ ሓንቲ ዝመተት ወኻርያ ጸንሓካ፣ ኣብታ ሓንቲ ዝመተት ከልቢ ጸንሓካ። ሃመማ በርከ እዚ ኣይትግበር፣ እዚ ግበር ኣይትግበር ዝብሎ የለን። ኣብዚ መራኸቢ ብዙሃን ከኣ ልክዕ ከምኡ እዩ። ከምዚ ናይ ሃመማ በጀካ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ ኢልካ ምጽላም፣ ምጽራፍ፣ ምንዕዓቕ፣ ዘየለ ነገር ኣምጺኻ ምምንጫው ተዘይኮይኑ፣ ናይ ስነ ለባማት ኣነ ድሕሪ ኣቦይ ምቕታልሲ እንታይ ክኸውን እየ እንተትብል ነይሩ ለባም ምኾነ። በጀካ ጨጉሪ ሽበት ግን ለባም የለን። ኣነ ኸኣ ኣየጋጠመንን። ስለዚ ሕጂ ለባማት ንኹን፣ ካብ ሸያባት ጥራይ ንኸውን። ስለዚ ኣቦኻ ቀቲልካ ኣቦ ናይ መን ኢኻ? ኣብ ኤርትራ ለውጢ ናይ ስርዓት፣ ለውጢ ናይ ስርዓት፣ ለውጢ ናይ ስርዓት፣ ለውጢ ናይ ስርዓት፣ ለውጢ ናይ ስርዓት ይበሃል። ከመይ ማለት እዩ? ዋ፣ እሞ ዝሓዝኩሞ ነገር ከሎ ድዩ? ምናልባት ንመንግስቲ ኤርትራስ ሕራይ ኣጉዲልልና ኸውን፣ ጸገም የብሉን። እንተጉዲሉሲ ነቲ ድጎደለ ድምልኣልና ደዳለኹሞ ኣለኩም ድዩ ሕጊ ማኒፌስቶ? ኣየገድስን እዩ እሱ። እንታይ ደኣ? ቆጽሊ ነንብረሉ መራሒ ባዕልና ንገብር፣ ባዕልና ንመርጽ እዮም ዝብሉኻ። ኣቦኹም ቀቲልኩምሲ ኣቦ ናይ ካልእ ኣምጺኹም ኮፍ ክተብሉ ማለት እዩ። ሕጊ እንዳባ ኣፍሪስኩም፣ ሕጊ መንግስቲ ኣፍሪስኩምሲ ካልእ ሕጊ ምዕራባውያን ክትእትዉ። እዚ ሕጂ እቲ ናይ ብሓቂ ኣብቲ ድንቁርና ጥራሕ ዘይኮነ ኣብቲ ሃለውሳ ዘሎ ሕብረተሰብ እዩ ከምዚ ድብል። ድሕሪኡ ኸ ክብል ኣለዎ ሰብ። ሕራይ ንመንግስቲ ቀይርናዮ። ድሕሪኡ ኸ? ሕራይ ንመንግስቲ ዕልዋ ገበርናሉ። ድሕሪኡ ኸ? መን እዩ ክመርሓና? 30 ዓመት ከርቲትና፣ 30 ዓመት ሰንኪልና፣ 30 ዓመት ከኣ ጠሚናን ዓሪቕናን። ድሕሪኡ ኸ? ድሕሪኡ እንድሕር ዘይትብል ኮንካ፣ ልክዕ ከምዚ ናይ ሃመማ ኣቦኻን ኣዴኻን ትቐትል፣ ካልእ ኣርእስ ኣምጺኻ ኸኣ ኣብ ርእሲ ናይ ኣቦኻን ናይ ኣዴኻን ክተብቁል ምጽዓር ማለት እዩ። ስለዚ ሕጂ ብፍላይ እቶም ሸያባት ለባማት ኩኑ። ምስቲ ዕድሜኹም ዝኸይድ ኣተሓሳስባ፣ ምስቲ ዕድሜኹም ዝኸይድ ከኣ ሓሳባት ኣመንጭዉ። ካብኡ ሓለፈ ተረፈ ግን ሽበት ጥራሕ ሒዝካ ዓንገረር ምባል ከኣ፣ እዚ ኸማን ናይ ሕማቕ ሕማቓት እዩ ኮይኑ ዝስምዓኒ እሞ፣ ካብ ሕማቓት ከኣ ስድራ ቤት ስለ ዘይተወለድና ንፉዓት ንኹን። ካልእ ምናልባት እዚ ዝግበር ዘሎ ሕጂ፣ እዚ ኣቦኻ ቀቲልካ ኣቦ ናይ ካልእ ምንዳይ፣ ብዙሓት ሃገራት ከምኡ ተጠቒመን እየን። ብዙሓት ሃገራት፣ ሰላም ኩሎም እቶም ትኣትዉ ዘለኹም ሕጂ፣ ብዙሓት ሃገራት እንታይ ተጠቒመን? ኣብ ክሳድ ኣራእስ ኣቦኦም ቆሪጾምሲ ኣራእስ ናይ ምዕራባውያን ኮፍ ኣቢሎም። ኣብነት ክነግረኩም እየ፣ ዓበይቲ መጽሓፍቲ ኣሎ መሊኡ። ሓንቲ ካብተን ኩለን ዝዓበየት ሊብያ ከምጻልኩም እየ። ሊብያ ማዕመር ቀዛፊ ከም ሊብያዊ ን40 ዓመት መሪሕዎም፣ ኣብ ደዘርት ማይ ኣንቲዕሎም፣ ንደዘርት ቀጠልያ ቀይሩሎም፣ ብናጻ ባኒ በልዑ፣ ብናጻ ገዛ ክራይ ነብሩ፣ ብናጻ ልቺ ዘይብሉ ነብሩ። ኣብ ምድሪ ከለዉስ ኣብ ፓራዲዞ ዝነብሩ ሕብረተሰብ እዮም ሊብያ። ንሊብያ ዘይረኣየ መቸም ዝኾነ ሰብ ክኣምን ኣይክእልን እዩ። ነዚ ሰብኣይ ግን እንታይ እዮም ክገብርዎ? ሊብያዊ ንሊብያዊ፣ ሊብያ ኸኣ ንሊብያውያን ስለ ዝበለ፣ ምዕራባውያን ግን ነዚ ኣይተቃደውን። እዚ ሓሳብ እዚ ደስ ኣይበሎምን። ጽዒሮም፣ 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 ገለ ነቕደቕቲ መሲሎም ኣትዮም፣ ገለ ሸምገልቲ መሲሎም ኣትዮም፣ ገለ ለመንቲ መሲሎም ኣትዮም፣ ነታ ናይቲ ሃገር ሊብያ ፋም፣ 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 ፋም ኣቢሎም፣ ልክዕ ክሳድ ኣቦኹም መቑረጹ፣ ክሳድ ባዕልና ሓፍ ኣቢልና ክንበኩም ኢና። ዲክታተር ትብል እያ ሕጂ እዚኣ። ዓባይ መጽሓፍ እያ፣ ኣንብብዋ። ጋዳፊ ዲክታተር፣ ማዕመር ቀዛፊ ዲክታተር፣ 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 ዲክታተር። ሊብያውያን እንታይ ይብሎም? ሓፍ ኣቢልካ፣ እክብ ኣቢልካ፣ ብኢድ ሊብያውያን ከኣ ክሕረድ ክቕተል ኣለዎ። ኣቦኦም ቀቲሎም። ጽቡቕ። ኣቦኦም ተቐቲሉ። ድሕሪኡ ኸ? ኣቦኻ ቀቲልከ፣ ድሕሪኡ ኸ? ወዲ ኣቦኻ ቀቲልከ፣ ድሕሪኡ ኸ ኢልካ ንሊብያ ሕተቶ ሕጂ፣ ንሊብያዊ። ሊብያ ኣብዚ ሰዓት እዚ ኣቦኦም ቀቲሎም፣ ወዲ ኣቦኦም ቀቲሎም፣ ወዲ ሓትኖኦም ቀቲሎም፣ እወ፣ ናይ ምዕራባውያን እንታይ ኮይኖም? ናይ ምዕራባውያን መጋበርያ ኮይኖም፣ ድሕሪ ኣቦኦም ምቕታሎም፣ ልክዕ ከምዛ ናይ ንህቢ ሊብያዊ ፋሕ ኢሉ፣ ቢንቃዚ ንበይና፣ ቲግሪስ ንበይና፣ ትራብሎስ ንበይና፣ ካልኦት ዳርፉር ንበይነን፣ ፋሕ። ስለዚ ሕጂ ለባማት እንተኾንኩም ናይ ሊብያ መጽሓፍ ኣንብብዎ። ተደሊኹም ብቋንቋ ዓረብ ኣንብብዎ፣ ተደሊኹም ብቋንቋ እንግሊሽ ኣንብብዎ፣ ተደሊኹም ብቋንቋ ትግርኛ ብደስ ዝበለኩም ዋላ ብትግረ ኣንብብዎ። ዓብዪ መጽሓፍ እዩ እዚ ሕጂ። እዘን ኩለን ዲክታተር ዝብላ ዝነበራ ማስ ሜድያ ኣበይ ኣለዋ ናይ ምዕራባውያን ኢልኩም ትሓስቡ? ኣሜሪካ ዲክታተር ትብሎ ነይራ። ምዕራባውያን ብምሉአን ኤውሮጳ ዲክታተር ብሎ ነይረን። ኣበይ ኣሎ? ክትኣምኑ ኣይክትኣምኑን ገና ኣብ ከበባ ከሎ 35 ካብ ሚእቲ ሃብቲ ናይ ሊብያ መን ትዘምቶ ትፈልጥ ዶ? ፈረንሳ። እዚ ኩሉ ኣጽዋር ኣብ ሰሃራ ዝራገፍ ዝነበረ እንዳፈረመት ንመን? ነቶም ከዳዓት ደቂ ሃገር ትህቦም ነይራ። ብኡ መጠን ከኣ 35 ካብ ሚእቲ ጸጋ ናይ ሊብያ ትጉሕጉሐላ ፈረንሳ። እዚ ኩሉ ነዳዲ ጉሕጓሕ ኣሎ። ኣብኡ ተጻርዩ ዝመጽእ ዝነበረ ትኽ ኢሉ ንፈረንሳ መጽእ ኣሎ። 15 ካብ ሚእቲ ጀርመን ትወስድ። 15 ካብ ሚእቲ ኣሜሪካ ትወስድ። 15 ካብ ሚእቲ ጥልያን መዕርፎ ነፈርቲ ስለ ዘፍቀደት ትወስድ። እዚአን ኩለን ሃገራት እዚአን ንማዕመር ቀዛፊ እንታይ ገይረኖ? ዲክታተር፣ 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 ዲክታተር። ክሳድ ኣቦኦም ቀቲሎም ከምዛ ናይ ሃመማ ፋሕ ኢሎም ተሪፎም ሊብያውያን። ብድሕሪ ሊብያ ነዳዲ ትረክብ ሊብያዊት የለ፣ ምግቢ ትረክብ ሊብያዊት የለ፣ ባኒ ትረክብ ሊብያዊት የለ። ሊብያዊት ብጥሜት ነቒጻ ኣብ ነንሕድሕዳ ኣቦኦም ቀቲለን ከምዚ ናይ ሃመማ ኣብታ ሓንቲ ጋይደ ትኸዱ፣ ኣብታ ሓንቲ ጋይደ ትኸዱ፣ ኣብታ ሓንቲ ጋይደ። ኣብ መወዳእታ ሊብያዊ ከም ትክን ንፋስ እንድበነሉ ኣብ ርእሲኡ ከይተረፈ ሕጂ እገዳ ተኣጊዳ ኣላ ሊብያ። ሕሰቡ ሕጂ ነዚ መጽሓፍ እዚ ገዲፍካስ ሓፍ ኣቢልካ ኣብ ኤርትራ ክትእትዎ ትደሊ። ዲክታተር፣ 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 ዲክታተር ዝበሃል ኣብ ኤሪትራ መንግስቲ የለን። ከም ክዳንኩም ክዳን፣ ከም ክዳኖም ክዳንና፣ ከም ክዳንና ክዳኖም፣ ከም መግብና መግቦም፣ ከም ጫማና ጫምኦም፣ ከም ደቆም ደቅና ዓብዩ፣ ከም ደቆም ከኣ ደቅና መሃሩ። ኖነይከ ከም ናይ ካልኦት ኣህጉር ኣብ ዝበለጸ ዩኒቨርሲቲ ወሲድካ ደቅኻ፣ ደቂ ደቅኻ ዶላር ምሉእ ሻንጣ ሒዝካ ከይድካ ድሌትካ ትገብር። ከምኡ ድበሃል የለን። እዚ ናይ ዲክታተር ዝበሃል ባህሪ የለን። ስጋ ስዉእ ኢሉ ድምሕል መራሒ ሃገር እዩ ዘለና። ሃገረ ሰማእታት ቀጠልያ ከይገበርክዋ ስጋብ ኣብራኸይ ዘለዋ ተስፋ ኣይቆርጽን፣ ሓይለይ ኣይጽንቀቕን፣ ሰንከልከል ኣይብልን፣ ተስፋ እውን ፍጹም ምቑራጽ የብለይን ዝብል መራሒ ኣለና። እዚ ዲኻ ዲክታተር ትብሎ ንስኻ? ንስኻ ዘይትነብሮ ገዛ እንዳነበረ፣ ኣብ ሓደ ቀዳድ ዚንጎ እንዳነበረ፣ ንስኻ ዘይትኽደኖ ክዳን እንዳተኸደነ፣ ንስኻ ደቂስካ ክትውዕል ከርተት ኢሉ ኣብ ዝኾነ ስራሕ እንዳወዓለ፣ እዚ ዲክታተር ኣይትብሎን ኢኻ። ጠምየ ደኽየ ኢልካ ክትዛረብ ትኽእል ኢኻ። ናይ ጥሜት፣ ናይ ድኽነት፣ ናይ ስራሕ ከኣ ስለምንታይ ደይሰራሕና ካልእ ኣርእስቲ እውን ካልእ መዓልቲ ነውጽኦ እዚ። ብዛዕባ ዲክታተር ኢልካ ክትዛረብ ኣብ ኤሪትራ ግን ልክዕ ከምዚ ናይ ቀዛፊ ግበሮ። ሊብያዊ ገዛ ክራይ ከፊሉ ኣይፈልጥን እዩ። ሊብያዊ መኪና ዘይብሉ ሊብያዊ ኣይነበረን። ሊብያዊ ዝኾነ ነገር ኣብታ ሃገር ብናጻ እዩ ዝነብር። ብናጻ በልዕ፣ ብናጻ ነብር፣ ብናጻ ከኣ ናይ ቴሌቪዥን፣ ናይ ኤሌክትሪክ ኩሉ። ኣበይ ኣሎ ሕጂ ሊብያዊ? እዚ ቅጣፍ እዚ ዲክታተር ትብሎ 40 ዓመት ኣብ ስልጣን ንሃገር እንድሕር ዘርብሓ ኮይኑ ዋላ 200 ዓመት ደይከውን። ኣቦኦም ቀቲሎም ግን ኣቦ ናይ ምዕራባውያን ከናድዩ ክብሉ ረኣዮም ፋሕ ኢላ ሕጂ። ሊብያ ጠፊኣ፣ ሊብያ ትበሃል ሃገር ደሊኻ ኣይትረክብን ኢኻን። መዓስ እዚ መዓት መጽሓፍቲ እዩ ዘሎ። ክውስኸኩም እዩ ሓደ ካልእ መጽሓፍ ከኣ። መጽሓፍ ናይ ዒራቕ ኣንብብ። ሰዳም ዲክታተር፣ ሰዳም ዲክታተር፣ ሰዳም ዲክታተር፣ ሰዳም ዲክታተር፣ ሰዳም ዲክታተር። ብዒራቓውያን ሒዞም ኣብ ቅድሚ ዒራቓውያን ከኣ ነቦኦም ሓኒቖም ቀቲሎሞ። ድሕሪኡ ኸ ኣበይ ኣላ ዒራቕ? ኣበይ ኣሎ ዒራቓውያን? ከም ስደተኛ መጺኦም ከማን ኣብዚ ኣይቅበልዎም እዮም ንዒራቓውያን፣ ትፈልጡ ዶ? ክብሪ ዝበሃል የብሎምን። ሕጂ እዚ ድዩ እቲ ዲሞክራሲ ዝበሃል? ድሕሪ እቲ ዲክታተር ዝነበረ ክንድዚ ኩርዲ ቀቲሉ፣ 3 ሚልዮን ኣብ ጉድጓድ እትዩ፣ 4 ሚልዮን ኢልካ መራኸቢ ብዙሃን ቱት ኢለን። የለን። ኣቲ ሓቂ ግን እሱ ኣይኮነን። ሰዳም ከም ሓደ ዒራቓዊ ንዒራቕ ዝመርሕ ዝነበረ ሃገር እዩ። ናይ ምዕራባውያን ሕጊ ኸኣ ዘይኣምን ዘይንብርከኽ ዝነበረ ሰብኣይ እዩ። ስለዚ እንታይ ክገብሩ ኣለዎም? ዲክታተር፣ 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 ክንድዚ ኩርዲ ቀቲሉ፣ ክንድዚ ኩርዲ ኣጥምዩ፣ ክንድዚ ጌርካ ኣምጺኻ መጨረሻ ኣቦኦም ቀቲሎም፣ ኣቦ ናይ ምዕራባውያን ኣምጺኦም ከኣ ምዕራባውያን ሃብቲ ይጉሕጉሑ፣ ዒራቓውያን ከኣ ብጥሜት ይላለዉ፣ ለለው ኢሎም ፈቐዶ ዓድታት ፋሕ ይብሉ ኣለዉ፣ ዚንጋሮ ኮይኖም። እዚ ድዩ ሕጂ እቲ ዲሞክራሲ ትደልይዎ ዘለኹም? ኣንብቦ ነዚ መጽሓፍ ናይ ዒራቕ ብደስ ዝበለካ ቋንቋ፣ ተደሊኻ ብእንግሊሽ ኣንብቦ፣ ተደሊኻ ብዓረብ፣ ብትግረ፣ ዋላ ብትግርኛ ኩናማ ኣንብቦ። ዓቢ መጽሓፍ እዩ። ነዚ እንዳረኣኻ ኣቦኻ ክትቀትል ትደሊ፣ ነዚ እንዳረኣኻ ነቦኻ ትጸርፍ፣ እዚ እቲ በጀካ ሸያብ ልቢ ዘይብሉ ኣብዚ መራኸቢ ብዙሃን ስለ ዝረክብ እዩ ኣነ። መጽሓፍ ናይ ዒራቕ ጥራሕ መዓስ ኮይኑ፣ ናይ ሱርያ ኣሳድ ከምዚ ገይሩ፣ ኣሳድ ከምዚ ገይሩ፣ በሽር ኣሳድ ከምዚ ገይሩ፣ በሽር ኣሳድ ከምዚ ገይሩ፣ በሽር ኣሳድ ከምዚ ገይሩ፣ ነታ ዓዲ ፋሕ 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 ኣትዮምላ። ኣበይ ኣሎ ጸጋታት ናይ ሱርያ? ፍርቁ እስራኤል ትጎየሉ ኣላ፣ ፍርቁ ኣሜሪካ ዓስኪሮምሉ ኣለዉ። ኣበይ ኣሎ? ሱርያውያን ፋሕ ኢሎም ከም ናይ ሃመማ ፋሕ ኢሎም። በቲ ትረኽቦም፣ በቲ ትረኽቦም፣ በቲ ትረኽቦም፣ ክብሪ ከማን የብሎምን። ኣበይ ኣሎ? እዚኦም እንዲዮም ሕጂ፣ ነዚ ዲኹም ሕጂ ዲሞክራሲ ትብሉ? ካልእ ዲሞክራሲ ኣሎ? ኣቦኻ ቀቲልካ ናይ ካልእ ኣቦ ከተናዲ ምምጻእ ካብኡ ዝኸፍእ ድንቁርና የለን። ካብኡ ዝሓምቕ ድንቁርና የለን። ስለዚ ሓደ ሰብ ከምኡ እንድሕር ኣነ ኣቦይ ኣይቀትልን እየ ኣነ። ካብ ኣቦይ ዝሓይሽ ብዓይነይ ክርኢ ኣለኒ። ካብ ኣቦይ ዝሓይሽ ከኣ ብሰላማዊ መገዲ እዚ መዓር ዘብልዕ፣ እዚ ከኣ ሽኮር ዝዕድል፣ እዚ በናና ዝዕድል መንግስቲ ክረክብ ኣለኒ። ኣነ ግን ብሃውሪ ኣቦኹም መቐተሉ በዓል ይፈልጥ ዳሕራይ። ንስኻ ብውልቅኻ ተበዲልካ ክትከውን፣ ብብልቅኺ ተበዲልኪ ክትኮኒ ኢኺ። ከምኡ ጌርካ ሃገር ኣይመጸትን፣ ብኸምኡ ኸኣ ሃገር ኣይግምጠልን እዩ። ስለዚ ዛትስ ዋይ ኣብ ክልተ ሓሳብ ኮይና፣ ነዚ ሓሳብ እዚ ደይንቕበሎ፣ ነቲ ሓሳብ ትቕበልዎ ኸኣ ኣብ ክልተ። እዚ ግን ርግእ ኢልካ እንተሓሲብካዮ፣ ኣቦይ ቀቲለ ኣቦ ናይ ጎረቤት ኣየናድን እየን። ዋላ ፍቱው ዋዕላ ሓወቦይ እውን ኣይደልን እየ ኣነ። ልዕሊ ኣቦይ ነቦይ፣ ንሓወቦይ ከፍቅር ኣይደልን እየን። ልዕሊ ኣደይ ከኣ ንሓትነይ ከፍቅር ኣይደልን እየን። ምኽንያቱ ክንድኦም ስለ ዘይትመጸኒ። ካልእ የመን ንኺድ። ልክዕ ተመሳሳሊ ናይ የመን ከኣ በቲኣን፣ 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 በቲኣን ከምዛ ደሓለዩላ ብዙሕ ነገር ተኸናኺኖማ። ኣብ መወዳእታ ብምንታይ? ብስዑዲ ዓረብ ኣይገድፉ፣ ብገለ ኣይገድፉ፣ ብእስራኤል ኣይገድፉ፣ ነታ ዓዲ ሓሙኽሽቲ ቀይሮማ። ኣበይ ኣሎ እቲ ዲሞክራሲ ዝበሃል? ኣብ ደይ ዓድኻ ከይድካ ክትወርድ ዲሞክራሲ? ኣብ ደይ ዓድኻ መራሒ ክትቀትል ዲሞክራሲ? ንዘይ ዓድኻ ክትእግድ እዚ ዲሞክራሲ? እሳቶም ዝቐተልዎ ሓላል፣ እስኻ ዝገበርካዮ ሓራም ዝኾነሉ ምኽንያት በየን እዩ? እዚ ሕጂ ንዓሻ በጀካ ሽበት ኣብዛ ሓንጎሉ ስነ ልቦና ዘይብሉ ሰብ ከጸልል ይኽእል እዩ። ንለባም ግን ኖ፣ ኖ፣ ኖ። እስኻ ኣብታ ዘለኻያ፣ ኣነ ኣብታ ዘለኹዋ፣ ኣነ በዛ ዘለኹዋ፣ እስኻ በታ ዘለኻያ ንንበር እንተኢልካዮ መገዲ የብሉን ጸላኢ። ስለዚ ኣብ ዘለዋ እዩ ዝድቅስ። ከምኡ እንተዘይጌርና ኸኣ ክንነብር ኣይንኽእልን ኢና። ካልእ፣ ምናልባት ኣብ ሱዳን እንተሪእና እውን ባኒ ኢልካ በሽር መጺኡ ባኒ ውሒድና፣ ገለ ውሒድና፣ ወ ንሕና ሸውዓተ ባኒ ክነምጻልኩም ንኽእል ኢና፣ በጀካ እዚ ውሒድኩም ኣሎ ሽዱሽተ ባኒ። ባኒ ኣይኮኑን ክረኽቡ ሱዳናውያን፣ ብዓባያ ንሱዳን ገዲፎም ፋሕ ኢሎም ከም ዘርኢ መሬት ኮይኖም ይነብሩ ኣለዉ። ሱዳን ተቓጺሉ፣ ሱዳን ዓንዩ፣ ንሱዳን ቀደም ዘይረኣየ ሕጂ ክሪኣ፣ ህዝቢ ሱዳን ፋሕ ኢሉ ፈቐድኡ ስደት ኣሎ፣ ብጥሜትን ነንሕድሕዲኡ ዓሌታዊ ቀቢላን ኣበይ ኣሎ? የለን። ስለዚ እዚ ዲሞክራሲ ዶ፣ እዚ ገለ ዶ፣ እዚ ገለ ዶ፣ ሃገር ከም ሃገር ሕጊ ጥራሕ እዩ ዘለዋ። ናይ ገዛእ ርእሳ ሕጊ ተዘይብላ ሃገር ከኣ ሃገር ሕጊ የብላን ትብል። ሓንቲ ሃገር ሕጊ ክህልዋ ኣሎ፣ ናይ ገዛእ ርእሳ ግን ባዕላ ተጽድቖ ነቲ ሕጊ፣ ባዕላ ተመሓድሮ ነቲ ሕጊ፣ ባዕላ ከኣ ንኹሉ ትነድፎ ነቲ ሕጊ። ካብኡ ወጻኢ ካብ ምዕራባውያን መጺእካ ሕጊ ናይ ምዕራባውያን ወዲ ንወዲ ክተመርዑ፣ ጓል ንጓል ክተመርዑ፣ እዚ ንሕና ዘለናዮ ናይ ዲሞክራሲ ፌክ ንሕና ኣይንደልን እንተኢልና ኤርትራውያን፣ እዚ ስነ ልቦና እዩ። ባህሊ ኣለና፣ ንሕሙም ዝኣሊ፣ ንጥሙይ ዝዓረቐ ዝኸድን፣ ንዝሞተ ዝድብስ፣ እዚ ባህሊ እዚ ገዲፍና፣ ባህሊ ምዕራባውያን ኣብዚ ምጺና፣ ኣብ ጸርፊ፣ ኣብ ቆዮቓ፣ ጓል ዚኣ፣ ወዲ ዚኣ፣ ክቐትለኪ'የ፣ ክሓርደኪ'የ፣ ቁልቁል ኣፍ ክደፍኣኪ'የ። እዚ ሕጂ እንታይ እዩ? ኣቦኻ እንድሕር ቀቲልካዮ፣ ኣቦ ናይ ምዕራባውያን ከተምጽእ እንድሕር ደሊኻ፣ ሞይትካ ኣለኻ። ዓሪብካ። ስለዚ ለባም ዘይብሉ ዘመን በጀካ ሸያብ ካብ ዝመራኸቡ ብዙሃን ለባማት ንኹን በጃኹም። ልቢ ድግዛእ ኣይኮነን፣ ባዕልኻ ተምጾ እዩ። ርግእ ኢልካ ምሕሳብ ማለት እዩ። እንታይ እየ ድገብር ዘለኹ? እንታይ እየ ድዛረብ ዘለኹ? ንምንታይ እየ ከ ድጻረፍ ዘለኹ? ጸርፊ ከ እንታይ እዩ ድጠቅም? እንታይ ከ ለውጢ ኣምጽእ? ኣነ ንሄኖክ ካብ ዝጸርፎ ሓወይ ኢለ ክኸስቦ ኣለኒ። ነቶም ኣብዚ ዘለኹም ካብ ዝጸርፈኩም ኣነ እንታይ ክገብር ኣለኒ? ዋእ፣ ንዓኹም ክኸስበኩም እንተኾይነ ኣነ ካብ ጸርፊ ናጻ ክኸውን ኣለኒ። ንሕና እኮ ሕጂ ብጀካ ኤርትራዊ ንኤርትራዊ እኮ ካልእ ኣይጻላእን እኳ እዩ ዘሎ። ብጀካ ኤርትራዊ ንኤርትራዊ እኮ ካልእ ኣይነዓቕን እዩ ዘሎ። ፖለቲካ እኮ የለን። ድሕሪ 2019 ብፍላይ ገለመለ ኣብዚ ንሪኦ ዘለና ፖለቲካ ዝበሃል የለን። ድሕሪ ወያነ ፋሕፋሕ ምባል ፖለቲካ ዝበሃል የለን። እቲ ፖለቲካ እንታይ ተቐይሩ? ነንሕድሕድካ ምጽራፍ፣ ነንሕድሕድካ ምብላዕ፣ ነንሕድሕድካ ምቅያም፣ ነንሕድሕድካ ምቅታል መጺኡ። እዚ ድዩ ሕጂ ፖለቲካ? ንስኻ ማስ ሜድያ ክትጥቀመሉ እንድሕር ኮንካ ኣንጻር ናትካ ሜድያ ዘሎ ትጥቀመሉ። ብሜድያ ካልእ እንድሕር ፖለቲካ ምጉስጓስ ኣሎ፣ ኖ ኣይፋል፣ ንሕና ከምዚ ኢና ኤርትራውያን። ናይ ሃይማኖት ተመጺኡ፣ ኖ ሃይማኖት ኣይተልዕል፣ ንሕና ብዛዕባ ሃይማኖት ኣብኡ ደሰሓብ ጉዳይ የብልናን። ናይ ዓሌት ተመጺኡ ግደፍ፣ ኣብ ዓሌት ኣብ ኤርትራ ኣይሰርሕን እዩ። ኣብ ክንዲ ከምዚ ምባልካ፣ ነንሕድሕድካ ከም ትባላዕ፣ ነንሕድሕድካ ከም ትካሰስ፣ ነንሕድሕድካ ከም ትነዓቕ፣ ነንሕድሕድካ ከም ትጻረፍ፣ እዚኣ እያ እታ ሁማን ትራፊክ ከም ዝብልኹም። ኣብ መወዳእታ ጸዓዱ እንታይ ኢለኩም ነይረ ቀደም? ትዝክሩ እንድሕር ኮንኩም ኣብ 2016 17፣ እዚ ሁማን ትራፊክ ግን ኣብ ልዕሌና ተኣውጆ ዘሎ ንዓመት ክልተ ዓመት ጥራሕ ኣይኮነን ምዕራባውያን ኣውጆሞ። ብውሕዱ ን50 ዓመት፣ ብውሕዱ ሓደ ወለዶ ክልተ ወለዶ እዩ። ንምንታይ? ዜርካ፣ ዜርካ፣ ዜርካ ኣብዚ መጺና ሁማን ትራፊክ ግን ኣፍራይ ዜጋ ካብታ ሃገር መጺኡ፣ ካብታ ሃገር ምስ ወጸ እንታይ ክኸውን ኣለዎ? ኣብዚ ምስ መጸ ኸኣ ፋሕ ክብል ኣለዎ። ኣብዚ ምስ መጸ ካብ ስራሕ ናጻ ክኸውን ኣለዎ። ኣብዚ ምስ መጸ ኸኣ እንታይ ፖለቲካ ሰሪሑ ነቲ መንግስቲ ከጽድፍ ኣለዎ። እዚ ኣይተኻእለን ግን ነንሕድሕድካ ከም ትባላዕ ርኢኹሞ ዶ? ቀስ ኣቢሉ ዝቐትል መድሃኒት እዩ ስደት። ማለት ስሚ ብሓጺሩ ቀስ ኣቢሉ ዝቐትል። ለባም ዝነበርካ ዓሻ ገብረካ፣ ንፉዕ ዝነበርካ ሕማቕ ገብረካ። ኣብ መጨረሽኡ እንተሪእኻዮ፣ እዚ ኩሉ እዚ ናዕበታት እዚ ናበይ ይኸይድ ኣሎ እንተኢልካ፣ ፖለቲካ ብሓውኻ ኣይስራሕን እዩ፣ በዴኻ ኣይስራሕን እዩ፣ ብሓፍትኻ ኣይስራሕን እዩ። ንሕና ኣብ ኤርትራ ሽግር ተለና ሽግር ኢልና ወጺና እንታይ ንግበር? ማሕበራዊ ህይወትና ንቐይር። እቶም ኣብዚ የለና ኣብ ቴላንድ ነድብሉ ኣነ ክንደይ የፍቅሮም መስለኩም? ክንደይ ይፈትዎም? እንታይ እዮም? እታ ዘምጸቶም ጥራሕ ገይሮም ይኸዱ። ናብረኦም ክቕይሩ እዮም መጺኦም፣ ናብረኦም ይቕይሩ፣ ካብ ገዝኦም ንስርሖም፣ ካብ ስርሖም ንገዝኦም፣ ከምኡ እንዳገበሩ ደቆም ደቂ ደቆም የዕብዩ ኣለዉ። ስድራ ቤቶም ይኣልዩ ኣለዉ። እዚ ናይ ብሓቂ ክምስገኑ ዝግብኦም ኤርትራውያን እዮም። ሃገራዊ ኢልካ ንሃገራዊ ተወንጅል፣ ሃገራዊ ኢልካ ንሃገራዊ ትጸልእ፣ ኤርትራዊ ተቃዋሚ ኢልካ ንተቃዋሚ ትቐትል ትሓርድ። እዚ ፍጹም ንሕና ካብቲ ሁማን ትራፊኪንግ ዝኸፍአ ኣብ መወዳእታ ምዕራባውያን ዝጥቀምሉ ዘለዉ፣ እዚ ነንሕድሕድካ ምንዓቕ፣ ነንሕድሕድካ ምጽራፍ እዩ እሞ፣ ካብ ሸያባት ለባማት ንኹን፣ ካብ ዓያሹ መስተውዓልቲ ንኹን፣ ካብ ተጻረፍቲ ኸኣ ፈቃራት ንኹን። ሕድሕድ ንከባበር፣ ሕድሕድ ንረዳዳእ፣ ሕድሕድ ከኣ ኩሉ ግዜ እንታይ ንኹን? ነንሕድሕድና ተኸባቢርና ንንበር ዝብል ርድኢት ኣለኒ እሞ፣ ናይ ሎሚ ምሸት ኣርእስትና በዚ ክዛዝማ እየ። ነቶም ዘይተዛረብኩም ከኣ ዕድል ክህበኩም እየ። ጽን ኢልኩም ዝሰማዕኩምኒ ኣዝየ ዘመስግነኩም። የቐንየለይ። ማይክ ንዓኹም ክህበኩም እየ። ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭራሽ ፍጻሜ ዘየላዝብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና።